ዶኪማስ ፍጹም ክኾነሉ እትዳስ ብሽሻይ መሊኡ ክርክብ ኩሉ ብመንፈስ ቅዱስ በቤተ ያጽምሉ ዕድሜ ቁም ይብላሉ ዶኪማስ ፍጹም ክኾነሉ እትዳስ ብሽሻይ መሊኡ ክርክብ ኩሉ ብመንፈስ ቅዱስ በቤተ ያጽምሉ ክቡር ጎይታና ኣብቲ ዳሰይቶ ነቲ ቀጢን ረቂቕ ንኹሉ ጠምቶ መታን ከይሓፍር ምሰረቱ ባዶ ድኽመት መሪኻ ጽነት ያወቅዶ ኣብቲ ማእከል ቁሚ ወይነይ ተወዲኡ ከይሽግርሎሚ ረአዮ ንግነይ ክፈጽሞ ሰበይ ኣማልድለሞ ክሰምር ሓሳበይ ማሕበረ መላእክት ከምኡውን ነቢያት ሃዋርያት ጻድቃናት ቅዱሳን ሰማዕታት ምፁእ ንኹልኹም ኣብ ዳሰይ ግበቡ ሓደ ከይጎደለ ቤተይ ትረኸቡ ንኹሉ ትዕግቡ ንድኹ ምልኣቱ ዶኪማስ ይጽውዓሉ ክትውዕሉ ኣብ ቤቱ ዳሱ ንኽኸውን ፍጹም ሰማያዊ ኪዳኑ ክጽምር በቂ መንፈሳዊ